ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና፣ ብኣገልግሎትና ከም ትዓግቡ ኣይንጠራጠርን። ኣውሳም ጁለሪ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ ኪዳን ምፍራስ። እንዳ ዝዕንኩራይ ጣጠ እዚ ደኣ ንጉሆ ምድርስ ከም እኽሊ ሰጢሐኒ ክውዕል ዝኹሉ ቀልጢፈ ንራኸብ ኢልዮ። እንታይ ክሕዝለይ መጽእ ኸውን? መቸም ሎሚ ጥሉል ዝኾነ ወረ ተደይምጽእለይ ኣኺልዎ እንድዩ። ከምዚ ኢሉ ደንጊኒ ደኣ እሞ፣ ዋዕ። ዋዕ፣ መን ደኣ መጽእ? ኣቤት፣ ኣቤት ተሳጉማ። ሰይ፣ ኣቤት። ኣንታ ክብ፣ ክብ እናበለ መጽእ ኣንታ ከምዛ ሓጻር ኣድጊ። እዋ። ኣይ ዓንደ። እዋይ፣ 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 እዋይ። ኣንታ ዓንደ። እዋይ። እንታይ ደኣ ገይረካ? ንግሆ ንራኸብ ተባሂልናሲ በቃ። ደንጒየካ ዶ? እንታይ እሞ ክገብር? ፉ! ፍሉይ ትዕድልቲ ተዓዲልና እንታይ ክንገብር መስፍን ሓወይ? ስማዕ እስኪ፣ ጽምድር ደኣ እንታይ ዘሎ ትምታ? ኣይ፣ ኣይ፣ ኣታ፣ ቁሩብ፣ ቁሩብ ጓንቴራ ድመስል እዝኒ ሒዝካሲ ነዚኣ ምስማዕ ክትስእን? ኣነ ትዕድልቲ እየ ድበልኩ። ኣንታ ዓንደ፣ ጓል መገዲ እንዶ ግደፍ፣ እንታይ ዕድሎት ኢኻ ተዓዲልካ ንገረኒ እንዶ። ኣየይ፣ እብለካስ እዚ ኩሉ ሰብስ ርእይ ኣቢሉስ ፍትው የብለኒ እንታ። ዋ፣ ንዓኻ? ንዓይ እወ። ዋ፣ እንታይ ባህግኻ ስኢኖ? ዋ፣ መስፍን፣ ንዓባ ሕማቕ ኣይትዛረብ። ርኢኻ ኣለኻ፣ እንዳሓለፍኩ ከለኹ እኮ እዮም፣ እንዳሓለፍኩ ከለኹ ክበኣሱ ጸንሑኒ እሞ፣ ዓንደ፣ ንስኻ ዓንደ ሓቂ ኢኻ፣ ክቡር ሰብ ኢኻ፣ ንዓባ ዕረቐና ይብሉኒ። ኣነ ኸኣ እልይ ኢለ፣ ነቲ ዝተባላሸወ ስሪኦም ፍታሕ ኣቢለ፣ ስፍይ ስፍይ፣ ዕርቕ ዕርቕ፣ ምጽእ። እንታይ ዝበልዎ ሓሰት እዩ ደቀይ እዚ? ኣንታ ንግሆ ምድርስ ክንድዚ ቦኾኽ ቦኾኽ? መንገደይ እናቐጸልኩ እኮ እያ። ዓንደ ንስኻ ዲኻ? ዓንደ ሓቂ? ዓንደ ውጽዓት እንዲኻ ሓቀይ ትብለኒ? ኣነ ኸኣ እወ። በል ንዓነ ሰብኣየይ ግንሓለይ ኢላትኒ ኸኣ እሳ። እልይ ኢለ ኸኣ ንዕኡ ግንሕ ግንሕ ዕርቕ ኣብ ፖስቶ የእተው። ከመይ? ዋ፣ ኣንታ እምበር ዶ ዓንደ ኢኻ? ንስኻ ትገንሖን ትዕርዮን ሓዳርሲ ኣለካ? እሞ ሕጂ ንላለ። በቃ፣ ኣነ መስፍን እበሃል። ወል፣ ኣነ ኸኣ ዓንደ ይበሃል፣ ዓንደ ሓቂ። ዋ፣ ስማዕ እስኪ። ዋ፣ ሕጂ ዝሃለሎ ገዲፍናሲ፣ ብዛዕባ እቲ ዘምጸና ጉዳይ ንግበር። ኣይ፣ ኣይ፣ መስፍን ዕደ፣ ነቲ ቁም ነገረይሲ ኸኣ ሃለውለው ኢልካዮ። ሃለውለው፣ ንዓኻ ደኣ ርእዩ ምስ ኣበሉኻ፣ ሰይጣን መጺና ኢሎም፣ እዚ እዩ ሓዳርና ክትበሉና ጽንሒ ኢሎም፣ ባዕሎም ጉዳይ ምተዓረቑ ነይሮም። ዶ ትብለኒ? ኦ ማይ ጋድ! ኣነ ሰይጣን እመስል? ኣበይ ደኣ ኣሎ እቲ ቀርኒ? ኣንታ ኣነ ብዕራይ ኣይበልኩን፣ ሰይጣን እየ ዝብል ዘለኹ። ድሓር ከኣ ፍርሕና ዶ ክንሞት ኮይንና ኢና? ሰሚዕካ ኣለኻ? ኣነ ኣደይ ካብ ትወልደኒ ከማኻ ዓይነት ፍጥረት ርእየ ኣይፈልጥን ይብለካ ኣለኹ። ኣነ ኸኣ ክትፈልጥ መልኣኽ እየ። ለዋህ መልኣኽ ከማን እኳ ደኣ። በቶም ክፉኣት ሰባት ግን ሓቅኻ ኢኻ። ብዓይኖም ሰይጣን ኮይኑ ክረኣዮም ይኽእል እየ። ኣጨለ ዘረባ፣ ኣጨለ ዘረባ። ኣንታ ሕጂሲ ኣነ ሓጢኣተኛ ስለ ዝኾንኩስ መላእኽቲ ሰይጣውንቲ እዮም ንዓይ ማለትካ ድዩ? ትኽክል። ኡፍ፣ ዋይ፣ ጽቡቕ ርእሰ ተኣማንነት ኣለካ። ሕጂ ግን ጓል መገዲ ገዲፍና፣ ብዛዕባ እተላእኽካዮስ እንታይ ዘፍረኻዮ ነገር ኣለካ? ኣለካ ድዩ የብልካን እሞ? ኣለዎ። እሞ ንገረኒ፣ እንታይ ኣሎ ሓድሽ? እዚ ንፉስ ወዲ እዚ ሕጂ ኸ ምስ መን እዩ ዝጥበቕ ዘሎ? ንመን እዩ ዘስሕት ዘሎ? ንገረኒ እስኪ። እወ፣ ናይዚ ወዲ ጉዳይ ቁሩብ ትርር ዝበለት እንድያ። ስጋብ ሕጂ እኳ ንኹለን ብማዕረ እዩ ዝፈታትነን ዘሎ። ትማሊ ግን ንሲሞና እንዳሰዓማ ከሎ ሰብኣያ ረኺብዎ ኣሎ። ሰይኮቲ! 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 ኣታ ክምካሕ ክብል እዚ ኣብ ርእሱ ኳሕ! እዋይ! ዋይ፣ ኣንታ ፈጣሪ ኩሉ ዓለም፣ ኣንታ ከምዚ ከለ ድዩ? ኣንታ ከመይ ድዩ ዝምካሓልና ነይሩ? ስለያ ነፊዕ። ከመይ ድዩ? ከመይ ድዩ ዝምካሓልና ነይሩ? ስለያ ነፊዕ። መድሃኔ ክልብለሉ እየ። መድሃኔ ክልብለሉ እየ። ጽናሕ፣ ጽናሕ፣ ጽናሕ። ክልብለሉ እየ። ኣንታ ክልብለሉ እየ። ኣንታ ምሳይ ዝጽዕር ነይሩ። ስለያ ስማዕ መስፍን። ኣቤል እውን ሰናፍ ኣይኮነን። እቲ ዝበርትዐ ንፋስ ከኣ ናባኻ እዩ ዝዝንብ ዘሎ። ወይ ኣነ መስፍን፣ ኣንታ እንታይ ትብል? እዛ ዝብለካ። ጽቡቓት ከም ተወድኣሲ ናብዛ ጽብቕተይ ከኣ ኣንፈቱ ገይሩ? እንታይ እሞ ክትገብር? ዕድል ኣይገበርካን፣ ንስኻ ከኣ ኣይጸበቅካን። ንሱ ጽቡቕ ኢልካዮ? ካብ መን? ዋ፣ ኣንታ ካባይ እምበር ካብ መን ደኣ? ዋ፣ እንታይ፣ ዋ፣ እንታይ ኢኻ ትብል ኣለኻ? ኣንታ ዓንደይ፣ ንዓይ ንዑ ነዋድርካሲ መን ጽቡቕ? ኣይነግረካን እየ። እዚኣ ይዛረበላን እየ ኣነ። ኣቤል ከማን እዚኣ ተተዛሪበላሲ፣ እዚኣ ተሰሚዕዋ፣ ክሕነቕ እዩ፣ ሽቐቕ ክብል እዩ። ዋ፣ እንታይ ኮነ ኢሉ? መስፍን፣ ንዓባ ትዛረቦ ቁሩብ ፍለጥ። ንስኻ እኮ ርእሲ ዘቕመጥሎ ፊስቶ እኮ ኢኻ ትመስል። ቁሩብ ምስ መን ተወዳድር እባ ፍለጥ። ምሳና ከማን ከይከውንሲ። ኣንታ እንታይ ዝበሉኻ ለቆጣጥሕኒ ኢኻ ንስኻ? ንስኻስ ዝጎረፈ ስኮፓ እንዲኻ ትመስል ግዲ። ደሓን ደሓን። እታ ቀዳመይቲ ዝበልኩ ሃሳ እያ እታ ሓቂ። ሕዘባ። ዓንደ ግን ትቕየረኒ ኣለኻ። እንታይ ኮንካ ኢኻ ከም ሰፍኢ ግምጥል ግምጥል ትብል ዘለኻ? ደሓን ደሓን። ደሓን መስፍን ሓወይ። እዚ ቀስ ኢልካ ክትበጽሖ እንዲኻ። ሕጂ ግን ንዓናይ እሞ ሓደ ክልተ ቢራ ስተኒ። ዋ! ኣነ ሓደ ክልተ ቢራ ዝብለካ የብለይን፣ የብለይን እብለካ ኣለኹ። የብለይን? እወ የብለይን። መስፍን ግደ። ዋ፣ ኣታ ተፈራርሓና እንዶ። ሰሚዕካ ኣለኻ። ናይቲ ትለኣኾ ዘለኻ መልእኽቲ ዓስቢ ከም ዘለካ ፍሉጥ እንድዩ። እሱ ኸዓ ኣነን መድሃኒን ኢና ንህበካ። እንተዚ ናይ ቢራ ወዲ ቢራ ትብሎ ዘለኻ ግን ኣነ ዝፈልጦ ነገር የብለይን። ዋ፣ መርትዖታት ክኣሪ ጎረሮይ ቃዕ ክሳብ ድብለኒ ኸኣ ኮለል ክብል ቀኔሲ ክልተ ቢራ ክትበቀለይ ንዓይ። ኣንታ እንታይ እሞ ጥሉል ወረ ኣምጺኻ ኢኻ? ልበይ ወቕዑ ትሕዝ ወረ ኣምጺኻ ሲኢልካ። በል ጽናሕ። ናይዚኣ ክፈደካ። ኣታ ኺድ እንዶ ፈካሪ፣ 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 ኺድ ጥራይ ኪድ። ኣነስ ፈካሪ? ኣንታ ኣበይ ከይትበጽሕ ኢኻ? ንዓይ ስበይ ከይትበጽሕ? እዋ ኣበይ ከይትበጽሕ? እንተ ደልየ እዋ። ኣብ ልቢ ሳምራዊት ከማን እበጽሕ። ዋይ፣ መሃነት፣ እዋይ፣ ተፈታዊ። ከርእየካ እንዴ? እምበር ክትፈልጥ፣ ክትፈልጥ፣ ኣብ ልቢ ሳምራዊትሲ ከም ወልዋለ ገዛ ከማን ኣብ ልባ ኣይትኣቱን ኢኻ። ደሓን፣ ደሓን፣ ከም ወልዋል ድየ፣ ከም ዋርድያ ድየ፣ ከም ስለያ ድየ፣ ክኣቱ እየ። ደኣ ኪድ፣ ደኣ ኪድ፣ ኪድ። ከርእየካ እንዴ፣ ንዓ ኪድ ጥራይ። ክኣልመልካ እኮ እየ፣ ክሰርሐልካ እኮ እየ። ኪድ ጥራይ፣ ስራሕ፣ ኪድ ጥራይ። ስራሕ ከብለልካ እየ። ቀሊል ሰብ እንዲኻ ጌርካ ንዓይ። እዋይ፣ እዋይ፣ ቀሊል ሰብ ደይኮንኩ። መሃነት፣ ተፈታዊ። እዋይ፣ ኣስሒቕና እኳ። ቢንያም፣ እንታይ ኢኻ ኾንካ? ወላ ሓንቲ ኮንኩን። ኣታ ቢንያም፣ እንታይ ኢኻ ወደይ እስኻ? እንታይ ወላ ሓንቲ ኮንኩን? ኮንካ ከለኻስ ወላ ሓንቲ ኮንኩን? ዋ፣ እንታይ ኢኻ ሓባእ ሕማሙ ሓባእ ፈውሱ ገለ ክበሃል ኣይሰማዕኻን ዲኻ? ጠቕላላ ሰሚዕካ ኣይትፈልጥን? እንታይ ኾንካ ኣታ? ደሓር ከኣ ጸገምካ ንሰባት እንተዘይነጊርካዮም ፍታሕ ኣይትረኽበሉን ኢኻ። ትሰምዓኒ ኣለኻ ዶ ቢንያም? ይሰምዓካ ኣለኹ፣ እንታይ ደኣ ክገብር? እወ፣ ዋ። እንታይ እሞ፣ ሕጂ ዶ ዝንትን ክንብል ኮይንና፣ እንታይ እቲ ትማሊ ዘጋጠመካ ሰሚዕናዮ እንዲና? እወ፣ በጺሕናዮ ኢና። እንታይ እሞ? ከመይ ጌርኩም? እንታይ እዋንኩም ከ ሰሚዕኩሞ? ኣይ፣ ኣይ ቢንያም፣ መቸም ጽቡቕ ጌርካ ኣይፈለጥካናን ዘለኻ። ንሕና ነዚ ወዲ እዚ፣ ነዚ ኣቤል ዝበሃል ሰብ ከመይ ዓይነት ደቂቕን ረቂቕን መጽናዕቲ ንገብረሉ ኣለና ኣይትፈልጥን ኢኻ ንስኻ። ኣብ ኣሰሩ ኢና ንኸይድ ዘለና እግሪ እግሩ ዝረገጻ እንዳረገጽና። ገርመካ መዳ ሓወይ፣ ሲሞና ከም ደይትኣምነኒ፣ ካባይ ድማ ፍሉይ ኣተኩሮ ከም ትደሊ ጽቡቕ ገይረ እፈልጥ እየ። ካሊኻ። ወረ ከማን እዚ ጉዳይሲ ከምዚ ንዓይ ክሽርሽር ኢላ ዝገበረቶ ኮይኑ ይስምዓኒ። ኣታ፣ እንታይ ኢኻ ንስኻ ጥዑይ ዲኻ? ኣታ፣ እንታይ ኢኻ ንስኻ ጥዑይ ዲኻ? ዋ፣ እንታይ ኮይኑ ኢላ ንዓኻ ክትሽርሽረካ? መስክነይቲ ንባዕላ ኣብ ዘይትፈልጦ ዓዘቕቲ ተሸይማ ደላስ እንታይ ኮይና ክትሽርሽረካ ንዓኻ? ኣብ ክንዲ ነቲ ንዓኣ ዘጋግያ ዘሎ ሰይጣን ዓገብ ትብልሲ ንሰበይትኻ ኣሕሊፍካ ትህብ? ኣታ፣ ኣታ ኾንካ ኣታ። የሕሊፈ ኣይኮንኩን ዝህባ ዘለኹ፣ ግን ጠባይ በዓልቲ ቤተይሲ ኣጥዕየ እየ ዝፈልጥ። ማይ ፍላጥ ኣይትስተ። ዋንታ እንታይ ኢኻ፣ እታ ከይትገጥም ዲኻ ፈሪሕካ? ዋ፣ እንታይ ኢኻ ማይ ሓዊስካ ኖ? ዋ፣ ኣታ ኾንካ ኣታ። እታ ኮይኑ እታ፣ ዋ፣ እቲ መዓልታ ከም መሕቐቒ መግቢ ጥራይ ዲኻ ትጥቀመሉ? ካልእ ኣይሰርሕን እዩ? ዋይ፣ ኣታ ሰብኣይ ክብሎ ከፈርሕ ድዩ ወደይ? እውይ፣ እውይ። ስምዓኒ መድሃኔ፣ ኣነ ብጀካ ሓደ ፈጣሪ ዝፈርሖ የብለይን። ብዘይካ ሓደ ፈጣሪ ዝፈርሖ። ኣንታ ናይ ብልብኻ ዲኻ ከምኡ ትብል ዘለኻ? ኣንቲ እንታይ ዓይነት ሰብ ኢኺ ንስኺ? ሰብ ዶ ኸ ትብልያ ኢኺ? ኣቲ እዚኣ ሰብ ኣይኮነትን፣ ገለ ዓሌት ድለይላ በጃኺ ኢለኪ። ኣቲ ሮቦት ዶ እሞ ክንብላ? ሮቦት ደኣ ኣዚዝካዮ ዝሰምዓካ እንድዩ። እዚኣ እኮ ገለ እያ እንድዒ፣ ሓወልቲ ዶ ወላ ክንብላ? ርግጸኛ እየ ኣነ ሰብ ኣይኮነትን ብእውነት። በጃኽን እስከ ስኽን ከኣ ስቕ በላ ካልእ ይኣኽለኒ። ንሱ እዩ ሰብ ዘይኮነ ሓበይ። ወላ ሓንቲ እኮ ዘይተዛረበኒ። ወላ ሓንቲሲ ብጭቆ ኢሉ ከይተዛረበኒ። እዛ ናትኪ ነብሰ ምትሓት ኣብ ገሊኣ ክተውድቐኪ ክርድኣኪ ኣሎ ምሽ? ንሱ እዩ ዘትሕተኒ ዘሎ። ሳምሪ፣ መስፍን ንዓኽስ ከመይ ይሓመልኪ? መድሃኔስ ከመይ ይቆጻጸረኪ? ኣቲ ክንዲ ናቶም ፍርቂ፣ ወላ ፍርቂ እንተዝርእየኒ ነይሩ እኮ ኣይምኣኸለኒ። ኣነ ግን ንዕኡ ኣብ ቀርኒ ብዕራይ ዝበላ ሃመማ እየ። በቃ ኣኺሉኒ ሃመማ ዝሃመማ። ኦ፣ ሲሞና፣ እዛ ናይ መድሃኔ ጠባይ ትምነያ እንዲኺ ደለኺ? ኣበይ እሞ? ዝሽየጥ እንተዝኸውን ኣነ ባዕለይ ምሸጥኩልኪ፣ ዋላ ምስ ሞቕሽሹ፣ ብዘይ ገንዘብ። በጃኺ ስቕ በሊ ንስኺ። ንስኺ ደኣ ረኺብክዮ እንዲኺ ኮንኪ ተቃልልዮ ዘለኺ፣ ሓቅኺ። ዋ፣ ኣንቲ ንስኺ ኢኺ ሰላም ረኺብኪ ከለኺ ሰላም ክትዘርጊ ዘለኺ። ኣንቲ ምስ መድሃኔ ምውዓል እኮ ዕግርግር እኮ እዩ። መድሃኔ ዕዳጋ ቀዳም። ኩሉ ስረ ዝኽደን ሰብኣይ ይበሃል ማለት እኮ ኣይኮነን። ንዓባ ኣታ ናትካስ ባዕልኻ ትፈልጥ፣ ኣነ እታ ሲሞን እያ ተደንግጸኒ መሽክነይቲ ሰብኣይ ኣለኒ ኢላ ንዓኻ ሓቂፋ ትሓድር። ደሓን ብዛዕባኡስ ኣይትሸገር፣ ኣነ እየ ሓቂፈያ ዝሓድር። እወ፣ እወ፣ ምዃንሰ፣ እወ፣ እታ ክንድዚኣ ትኸውን ደኣ እንታይ ከም ሕቋፋ እንድዩ፣ ዋይ፣ ከለኻ። እንታይ ማለትካ እዩ? ኣንታ ዋላ ነቲ ርዱእ ነገር ዲኹም ምብራህ ትደልዩሉ? እንታይ ኢኹም ኣታ ርዱእ እኳ እዩ እዚ። ደሓን፣ ደሓን፣ ኣፍካ ጥራሕ ዘለይ እስኻ ሕጂ። ጉዳይ ሓዳረይ ባዕለይ ኣለኹ። ኣይ፣ እንታይ ባዕልኻ ክትህልዎ ደኣ፣ ወዮታ ንፈርሓ ዝነበርና እንድያ መጺኣትካ፣ ምሽክናይ ሓውና። ዋይ፣ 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 ኣነስ ክንደይ ግዜ ክነግረካ እየ ቢንያም፣ እዚ ንቐጽ፣ ቀጽ፣ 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 ቀጽ ኣብ ሓዳር ቀጠጥ ኮይኑ እዩ ዝተርፍ። ሕጂ እንታይ ይብለካ ኣለኹ መስለካ ኣነ? ነቐጽቀጽ ገዲፍካ ምሳና ስመር። ሓቢርና ነዚ ወዲ ኸኣ ኣደቡ ነትሕዞ። ምሳኹም ዘስምር ምኽንያት የብለይን። ስምዓኒ፣ እቲ ዝፈራሕኩሞሲ ኣነ ግዳይ ኮይነልኩም ኣለኹ ምሽ? በቃ ሕጂ ቀሲንኩም ሓዳርኩም ግበሩ። ዋ፣ ኣንታ ቢንያም፣ ኣንታ እቲ ርእስኻ እባ ስርሓዮ። ዋ፣ ንወዲ ዘይንማጎት ዲና ንሕና ኸ? ንወዲ ዘይንጣበቕ ኢና? ዋ፣ ኣታ ተኾንኳታ። ዋ፣ ባህሊ ከመይ ዘርየና ኣሎ እኮ ንሪኦ ኣለና። ዋ፣ ወዲ ረኺብዎ ዘሎ። እስኻ ተሸጊርካ ከለኻ እንዳረኣና እሞ ከመይ ኢልና ኢና ስቕ ክንብል? እሞ ተዛሪብኩም ተምጽለይ ወላ ሓንቲ ፍታሕ ከኣ የለን። ስለዚሲ ጉዳይ ሓዳር ክገብርሲ መሓሩኒ። እሞ ንሕና ኸኣ እቲ ጉዳይካስ ጉዳይና እዩ ንብለካ ኣለና። ሶኒ ንጎረቤትካ ዝነኸሶ ከልቢ እኮ ሶሉስ ናብ ሰለፍካ እያ ክብሉ ገለ ይሰማዕካ እንዲኻ። ደሓን ደሓን ስምዓኒ መዳ፣ እዚ ጉዳይ እዚ ንዓይ ጥራይ ዝምልከት ናተይ እዩ። ሕጂ ከይደ ኣለኹ ግደፈኒ በጃኻ ኢለካ። ዋይ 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 ቢንያም ሓወይ። እው ኣብ ከብደይ ኣትያቶ፣ በርቲዓቶ ኣላ፣ በርቲዓቶ ምሽኪናይ። እዋይ ኣንታ ኣምላኽ ኣቦይ እንቋዕ ንዓይ ከምኣ ኣይገበርካኒ። ስለምንታይ ኢኺ ግን ነዛ ነብስኺ ብዘየእትዋ ጭንቀት ተእትውያ ዘለኺ? ኣቲ ሳሚ እንታይ ከወደይ ንዓይ ጥራይ ትወቕስኒ? ዋ፣ እቲ ንሱ ዝገብሮ ዘሎ ከይትርእዮ እንዲኺ። ድሓር ከኣ ኣነ ቀርበኪ መስለኒ። እሞ እንታይ? እስኺ ስለ ትቐርብንስ ክሕሱ ኣለኒ ማለት ድዩ? እንታይ ዘሕሱ ኣለኪ? ዋ። ከይትሕስዊ። እቲ ሓቂ ጥራይ ዳሕድሕዮ። ኣነ ሳምርየ መዓረይ ምሳኺ እየ ዘለኹ። ዋ። ሰብኣይ ዘይሓመመለይ ኢልካስ ክንድዚ ሸብዳዕዳዕ። ብሌን፣ ንስኺ ስቕ በሊ ሓራይ። ንስኺ እኮ ዘረባኺ ጎታት፣ ኣተሓሳስባኺ ጎታት፣ ኩሎም ተምጽኦም ሓሳባት ጎታታት። በጃኺ ስቕ በሊ ኣፍኪ ሓዝለይ። ኡፍ። ሓቅኺ። ንስኺ ድላይኪ ተዛረቢ። ኣቲ ሕጂ እኮ እየ ምስዚ መዳ ዕዳጋ ቀዳም ዝተመርዓኹ ከምዚ ዝኸውን ዘለኹ እምበር፣ ኣቦይን ኣደይን እኮ ብኸምዚ ይፈልጡንን እዮም። ቢለይ። ኣትን ከይተመርዓኹ ከለኹስ እምበር ሾልቂ እየ ነይረ። ኣቲ ቢለይ መዓረይ፣ ክሓተኪ እንዶ፣ ካብ ንላለየኪ ግን ሕጂ መመሊሱ ገደኪ ኣሎ ሓቀይ? መመሊሱ እንድዩ ዝገድድ ዘሎ። ብቐዳማይ ሕሉፍ ሓሊፍኒ እንታይ ገይረ መስለክን? መድሃኔ እንዳዕለለኒ ከሎስ ኣብ ሳሎን ከረው ኢለ ይድቅስ። ኣብ ሳሎን? ኣቲ እቲ ዕላሉ ለሚደዮ ማለት እኮ እየ። እውይ፣ ኣነ ከምዚ ዘዛንየኒ ሙዚቃ እናተዛነኹ በጥ ኢለ ደቂሰ። ኣታ ኣነ ነዚኣ እንታይ እያ ክገብራ? እዚኣ ኸዓ ሕጂ ከማን እንድያ ትምነያ ዘላ። ብዘረባ ኣሪጉ ጓል 90 ዓመት ከምስላ። እውይ፣ ከማኺ ጎርበብ ጎርበብ ክብል እንዲ ደኣ ተራእየኒ ወዲ። ጎርባብ ንባዕልኺ። ዋ፣ ኣቲ ሳምሪ ስቕ ዲኺ ትብሊ? ኣውሪዱለይ ዶ? ኣቲ ናይ ብሓቂ ክንዲ ንስኽን ሰሓቕ ተራእየክን? ዋ፣ ሓዳረይ ፋሕ ብትን ኣትዎስ ትላገጻ ኣለኽን? ቲሙየ ሽኮር፣ ንቢኒ ባዕለይ ረኺበ ከዘራርቦ እየ። ቅሰኒ ምሽ ኢለኪ። ትርጉም የብሉን ሳምሪ ሓፍተይ። ኣነ ከም ጡብ ኣደይ ቀቢጸዮ እየ። ድሕሪ ምስ ካልእ ወዲ ከም ዝዘውር እናፈለጠ ስቕ ምባሉ ዝጽበዮ ፍቕሪ የብለይን። ኣቲ ሲሞና ንዓና እንዶ ስምዕና። ኣብ ሓዳር ፍቕሪ ቀዳምነት ኣይኮነን ንብለኪ ኣለና። ውይ፣ በጃኺ ስቕ ስቕ በሊ። ንስኺ ስቕ በሊ ኣፍኪ ሓዝለይ ሓራይ። ንስኺ ብዛዕባ ፍቕሪ ትፈልጥዮ ነገር የብልክን። ኦፋ። ዋ፣ ፍቕሪ እኮ ህይወት እዩ። እሞ ህይወት እንተኾይኑ ደኣ ከመይ ጌርኪ ካብኡ ተፈሊኺ ክትነብሪ ትሓስቢ ኣለኺ? ካብ ምስ ዘየፍቅረካ ምንባር ዝኸፍእ ነገር የለን። ኣቲ እሱ ብልቢ እዩ ዘፍቅረኪ። እዚኣ እኮ ኢኺ ምቕባል ተኣቢና ዘለኺ። እዚኣ እባ እመንና በጃኺ። ጽቡቕ ኢኺ ትሓስቢ ንስኺ ኸኣ። እንታይ ፈሊጠላ? ሓንሳብ ፍቕሪ ህይወት እዩ ትብለና፣ ሰሚዕናያ። መሊሳ ክፋታሕ እየ ትብለና፣ ሰሚዕናያ። ኣንቲ በጃኺ፣ በጃኺ ኢለኪ እቲ መርገጺኺ ነጽርዮ። ኣነ እኮ ድሌታትኪ ምርዳእ ኣቢኒ። እንታይ ኢኺ ከምዚ 10 ግዜ ከም ሰፍኢ ትገማጠሊ? ቢሉ፣ እዚ ጉዳይ ናይ ሲሞና ጉዳይ ፍቕሪ ኣይኮነን። ሲሙ፣ ሕጂ ንስኺ ኣብ ከቢድ መዋጥር ኣቲኺ ስለ ዘለኺ ቅልጡፍ ፍታሕ የድልየኪ ኣሎ። ኣቲ ሳምሪ፣ እታ ፍታሕ እኮ እየ እሞ ስኢነያ ዘለኹ። ወይ ክስታይ ዘይንገብር፣ ምሽ ኣሎ ኣብዚ ናይ ገለ ስነ ኣእምሮ ጸገም፣ እንታይ እዮም፣ ሳይካትሪስት ገለ ገለ ዶ? ናይ ኣእምሮ ሕማም እወ፣ ዘለዎ። ናይ ኣእምሮ። ኣብኡ እንዶ ንውሰድ፣ ኣብኡ ዶ ክንወስደኪ? ብሌን፣ ንሱ ንዓኺ ዘድልየኪ ሓራይ ሕምምቲ፣ ሕምምቲ እያ፣ ሕምምቲ። ተኸኢልኪ ነዚ ሰብኣይኪ ሒዝክዮ ንዓናይ ብሌን ኣብኡ በጃኺ ኢለኪ ተሕምምኒ። ዋ። ኣነ ደኣ እንታይ ኮይነ ኢለኪ ጓለይ? ዋ። ስትያ ባዕረይ። ኣንቲ ሳምሪ፣ እዚ ወዲ ዓምኽሲ። ኣብ መልሓስካ ዲኻ ተቖኒንካዮ? ዋ፣ እንታይ እዋን ከ ደኣ ገንፊልኪ? ዋ፣ ቁሩብ ንሓንቲ ሰከንድ ከይዘከርካዮ ክትውዕል ኣይትኽእልን? እንታይ ዓይነት ፍቕሪ እዩ ሒዝካ ዘሎ ምስዚ ወዲ? ኣይ፣ ኣንተ እዛ እንታይ ከፍቅረሉ ጓለይ? ኣበይ ዘሎ ልሕሉሕ ሓረግ ሻምብቆ ደኣ እየ ዘፍቅረሉ? ኣይ፣ ልሕሉሕስ ኣይኮነን። ካልእ ጸርፊ ተለካ ካልእ ደኣ ሰራቒ፣ መታለሊ፣ ኣብ ዘይሓዳሩ ኢዱ ዘወጣውጥ ዘበጠለን። መስፍነይ ቁሩብ ትኸደካ እያ ምሽ? ኪዲ ትም በሊ። ኣኺልኪ ኣጉባዝ እናማትኪ ጥራይ ክትንእዲ ክትነብረቲ። ቁሩብ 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 ከም በዓል ሓዳርኪ መጠንሲ ክብሪ ክትህብኒ ትኽእል ናቲ። ካበይ ናበይ ተብሎ ኣለኻ ዘረባ? እንታይ እዋንካ ብዛዕባ ኣቤል ክትዛረብ ጸኒሕካስ ናባይ ትኽብርኒ ኢኻ ዓሊብካ? እንታይ እዋንካ? ኩሉ ንሱ ኣብ ቅድመይ ደይኮንክን ክትንእድዮን ክትውድስዮን ዝጸናሕኪ። ንሰራቒ ንሰይቲ ብንያም ደይኮነን ከበዓል ጋዝ ዝተረኽበ። በስመ ኣብ። ኣንታ በጃኻ ዘይትፈልጦ ኣይትዛረብ። ዘይትፈልጦ? ኣቲ ኣንታ ኣኺልኪ ኣነ ዝፈልጥ ጥራይ ክትብሊ ክትነብርቲ? ክንዳኺ ቀለም ተደይቆመስኩሲ በሃም እዩ ትቆጽርኒ ሓቀይ? ክትፈልጢ ግን ኣዛዊሩ ዝሓስብ ርእስን ኣእምሮን ኣለኒ ክትፈልጢ። ካብ ምህሮ ኣእምሮ ከማን ይበሃል። ውይ ኣታ መስፍን፣ ንነገራት በቲ ልክዕ ሕብሮም ከተለልዮም እንተ ትኽእል ኔርካ፣ መሃይምነትካ ንዓይ ፈጺሙ ኣይምሃብካየንን። ኣቲ ጓል። ኢሂ እንተኾንካ። ምስ መሃይምነት ብወግዒ ተፈላሊና ኢና እብለኪ ኣለኹ። ኣነ ሽመይን ሽም ኣቦይን ኣጥዕየ ዝጽሕፍ ዕጡቕ ሰብኣይ እየ ክትፈልጢ። ቋንቋ እንግሊዝኛ እንተኾነ እውን፣ ቋንቋ ኣደይ ኣይኮነ ኮይኑ እምበር ምዳሕዳሕክዎ ነይረ። እንታይ ዝበለ ንዕቀት ክተርእይኒ ዘለኺ? ኩሉ ባዕልኻ። ኣነ ዝብል ዘለኹ ግን ነገራትሲ ዘይመልክዖም ኣይተትሕዞም እብለካ ኣለኹ። ሰብኣያ ደይኮነ ኢድ ፈንጂ ዝረኸባ? እንታይ ዘረባ እያ ዘረብ ዘላ እዚኣ? ንዓባ ክርድኣካ ከምኡ ይኮነ? ከርድኣካ ዶ? መሓዛኺ ስለ ዝኾነ ዲኺ ክትሽፍንላ ደሊኺ? ዋታ ኺድ፣ ኣነ ሽፍኖን ዝኽውሎን የብለይን። ትሽፍንላ ኣለኺ እምበረይ። ንስኺ እውን ነንድሕርክን ከምኡ ትሸፋፈና ኢኽን ማለት እዩ። ሰሚዕኺ ኣለኺ? ድሕሪ እዛ ሕጂ ምስዘን ኣዋልድ እዚአን ክርእየኪ ኣይደልን ይብለኪ ኣለኹ። እንታይ? እወ፣ እዚ ቀሊል ጉዳይ ኣይኮነን ኣጓኒፍና ዘሎ። እቲ ንፈርሖ እዩ መጺእና ዘሎ። ወይ ደኣ ቢንያም ዓሊቡ ኮይኑ እምበረይ፣ ንሕና እውን ከብድና ሓቒፍና ነርና ክትፈልጢ። ሕጂ ኸኣ ከምዚ ዓይነት ኣመል ዘለወን ኣዋልድ ክትከዲ ኣይደልን ይብለኪ ኣለኹ ኣነ። ኣነ ኣታ ኣነ ዘይሰምዖ የብለይን። ዋ፣ መን ስለ ዝኾንካ ኢኻ እስኻ ምስ መን ይኸይድን ኣይትኸይድን ትውስነለይ? ሰብኣይኪ ስለ ዝኾንኩ። ዋ! እወ። በል ሰሚዐካ ኣለኹ ዝሓወይ። ሰሚዕካ፣ ንስኻ ንዓይ ከተጓዕብዓለይ መሰልን ስልጣንን የብልካን። ነብሰይ ዝኸኣልኩ ሰሪሐ ዝነብር ሰብ እየ፣ ሕራይ? እንታይ? ሰሚዕካኒ ኢኻ። ድሕሪ ሕጂ ከምዚ ዓይነት ምፍርራሕ ምስ ትሓስብ፣ ካልእ ህኮት ክትወልድ ኢኻ፣ ሕራይ? ወለኪ ጉድ መጺኒ። ኣነ ከም ሰብኣይ ከፈራርሕ ኣይክእልን? ኣንታ ዝቦይ ደኣ ንዘይ ቆያቆሎ ደኣ ቁሊሕ ኮነ ትጥምቶ? ኣንታ ኣነ ኣበይ ዓለም እየ ዝነብር ዘለኹ? ኣበየናይ ዓለም እየ ዝነብር ዘለኹ ኣነ? መልስለይ። ኩሉ ግዜ ህኮት? መዓስ ኢኻ ስሕቕ ኣብዚ ገዛ ኣነ? ወይ ኣነ። ኣብ ጠሊ ክራማትና ዘጌጸ ለምለም ትርኢትን ሽሻይን ዝመልኣ ወርሒ መስከረም ኮይና፣ ንኹላትኩም ተኸታተልትና፣ ብፍላይ ድማ ስድራ ቤት ህድሞና ነባሪት፣ እንቋዕ ብሰላም ናብዚ ክቡር በዓል፣ በዓል ቅዱስ ዮሃንስ ብሰላም ኣብጽሓኩም ኣብጽሓና እናበልና፣ ዕዙዝን ልባውን ምንዮትና ንገልጸልኩም። ዘመነ ሽሻይ ልግሲ፣ ሓልዮትን ፍቕርን ምክብባርን ክትኾነልና ድማ ዝዓበየ ትምኒትና ንዓኹም እዩ። ደጊምና ደጋጊምና ርሑስን ጥዑምን ኣውደ ዓመት ይግበረልኩም። ርሑስ ኣውደ ዓመት ኣብዛ ሰዓት እዚኣ ንዝተወለዱ ዓለምና ናብ ሰናይ ዝቕይሩ ህጻናት፣ ርሑስ ኣውደ ዓመት ነቶም ኣብ ከቢድ ሕማም ዝርከቡ ኩሎም ወገናትና፣ ፈጣሪ ፈውሲ ምሕረቱን ይልኣኸልና። ርሑስ በዓል ትብል ኣላ ህድሞና ነባሪት። ኣብ መላእ ዓለም ትርከቡ ተኸታተልቲ ህድሞና ነባሪት፣ ርሑስ በዓል ቅዱስ ዮሃንስን መስቀልን ይግበረልኩም እናበልና፣ ሰናይ ምክትታል። ኣነ ክጻወት እየ ብማይ። እዋይ፣ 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 እዋይ። ኣንታ ከምዚ እኮ ርኢና ኣይንፈልጥን ኢና። ኣንታ ከምዚ እኮ ርኢናን ሰሚዕናን እኮ ኢና ዘይንፈልጥ። ኣብ ኣፍ ደገ ገዛ፣ ኣብ ኣፍ ደገ ገዛ እኮ፣ ኣብ ኣፍ ደገ ገዛ። በስመ ኣብ ወወልድ መንፈስ ቅዱስ። በስመ ኣብ ወወልድ መንፈስ ቅዱስ። በስመ ኣብ ወወልድ መንፈስ ቅዱስ። እወ፣ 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 እወ። ኣንቲ እዚኣ ገለ ናይ ብዕልግና ማዕረግ ክትወሃብ ኣለዋ። ኣንቲ እዚኣ እንድዒ ኣሽሓት ኣጋንንቲ ኣለዋ ኣብቲ ርእሳ እምበር ከምኡ ዘይግበር። እሞ ኸኣ ንቢንያም። ዋ፣ ኣቲ ቢንያም እኮ እዩ፣ ቢንያም። እውይ፣ ኣንስትና ነኽብር ኢና እሞ፣ እውይ፣ ኣይከም ቢንያምን፣ ኣይከም ቢንያምን። እዋይ፣ እዋይ፣ እዋይ። ኣቲ ኣብ ኣፍ ደገ ገዛ እኮ እዩ። ኣቲ ቢንያምሲ ኢዱ ቆሪጹ እኳ ክባ ደይጸልእስ፣ እዋይ፣ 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 እዋይ ምንዝርና፣ እዋይ ዕውልና፣ እዋይ ጠፊኡ። ግን እኮ ክትፈትዎ መዓት እያ። እንታይ? ትፈትዎ እያ እብለካ። እታ ስለ ትፈትዎ ድያ እሞ ኣብ ልዕሊኡ ሰብኣይ ኣምፅያ? ባዕለይ ጋብ እየ ድብለኪ ዘለኹ። ዋቲ፣ እታ እዚኣሲ፣ ኣቲ ዓይነት ስሕውቲ ኢኺ ስኺ። ኣነ ስሕውቲ? እወ። መዳ፣ ትዛረቦ ዘለኻ ይርዳእካ ኣሎ፣ ምሽ? እወ፣ እወ፣ ርዳእኒ ኣሎ። እሞ ስሕውቲ ትብለኒ ኣለኻ። ኣቲ እሞ ጥዑይ ዶ ደኣ ከምዚ ትዛረብዮ ዘለኺ ትዛረቢ? ኣነስ ማጨሎት ተኽወስደኪ ክልተ ሸውዓተ ድዩ 14 ሸውዓተ ድዩ ወላ 14 20 ጀፊዐ ጀፊዐ ጥዕናኺ ክመልሶ ድየ ወላ እንድዒ ካልእ ሰይጣን ከእትወልኪ? ከምቱ ተዝኸውን ደኣ እንታይ ክትገብር ተመርዒኻኒ? ዋእ እንድዒ እንድዒ እምበር ኣነስ ድሕሪ መርዓና እየ ኣስተብሂለልኪ። ምሽ? እወ። ደሓን ንሱስ ክልቴና ሓደ ኢና ዝገርመካ። ንዓይ እውን ኣሽኪዕኻኒ ኢኻ እምበር ድሕሪ መርዓ ናይ ዓጃው ምዃንካ ኣስተብሂለልካ። ብሌን፣ ኣነስ ዓጃው? ዓጃው ትብልኒ ክርዳእ ከሎ ምሽ? ዓጃው ማለት እኮ ስቕ ኢሉ ዝዛረብ ማለት እኮ እዩ። ዓጃው ማለት እኮ ለፍላፊ እዝኒ ሰብ ዘጽምም ማለት እኮ እዩ። ዓጃው ማለት እኮ ይጥቀም ኣይጥቀም ይርባሕ ኣይርባሕ ስቕ ኢሉ ዝዛረብ ንእግረ መገዱ ዝመጾ ዝዛረብ ማለት እኮ እዩ። ኣነስ ዓጃው? እዚ ዶ ደይ ዝመዳ? ርኢኻ? ዓጃው ስለ ዝኾንካ ንዕጅውና ብዓጀውጀው ገሊጽካዮ። ብሌን ትጻረፍኒ ኣለኺ። ንዓይ ከ መዓር ከተኾልሰኒ ጸኒሕካ? ኣንቲ ጓል ኣነ ክገልጸኪ እየ ጸኒሐ እምበር ኣይተጻረፍኩኽን። ኣነ እውን እኮ ካብቲ ብዙሕ ክብለካ ዝደሊ ሓንቲ ነገር ጥራይ እየ ኢለካ። ዋ። ብሌን እምበር ከ ብዙሕ ክትብልኒ ወይ ክትጻረፍኒ ትደልዮ ነገር ኣሎ ማለት ድዩ? ኣበይ እሞ ግዜ ምስ ሃብካኒ? እዚ ዶ ደይ እዚ ምዃን? ዋይ፣ ክላእ! ኣነ ምዃን ኪድ፣ ዋይ! እዚ ዶ ደይ እዚ ንስኺ ደኣ እሞ መሓዛ በዓል መን ዲኺ? መሓዛ በዓል ሲሞና ዋላ መሓዛ መን እያ እታ ኣብቲ ሳምራዊት ድያ ገለ ትበሃል? መሓዙተን እንዲኺ። ካባኺ ደኣ እሞ እንታይ ክጽበ? እንታይ ክጽበ ክእል ካባኺ? እሰን ኣብ ኣፍ ደገ ገዘአን ተሓቢኤን ብጸልማት ዘይግቡር ገብራ፣ ንስኺ ኣብ ኣፈይ ትምልስለይ ማለት እኮ እዩ። እዋ። ኣታ ንዓኹምሲ ዘይዝነግረልኩም ኢኹም ዳሰኣንኩም እምበር፣ ምሸት ምሸት እንታይ ከም ትገብሩ እንታይ ዶ ንፈልጥ ኢና? ብሌን፣ እንታይ ክትዛረቢ ዘለኺ? መዳ፣ ጌጋ እኮ ኣብ ምምሳይን ኣብ መስተን እዩ ዘሎ። እውይ፣ ኣቲ ኣነ ነዛ ሓንቲ መዓልቲ ደምሰኽዋስ ክንድዚ ጌርኪ ተኮማስዕያ ኣለኺ? እዋ፣ ኣዋልድ ከ ጥዑያት ዲኽን? ደቂ ኣንስትዮናስ ጥዑያት ኢኽን? ናይ ሎሚ ጥዑያት ኢኽን? ኣታ ከመይ ኢኺ ትስኺ? ሕጂ ርእያ ነዛ ሲሞና ደይኮና ንብል ዘለና። ነብሰ ጾር ክንሳ እኳ ምስ ካልእ ወዲ ትወጽእ ዘላ። እምበር ቢንያም ዶ ከምዚ ፍደዩ? እቲ ቆልዓ ከ ናይ መን ክበሃል እዩ ሕራይ ተጠኒሱ ዘሎ? እዋ፣ ተዛርበኒ እያ ደልያ። ስምዒ እንዶ ብሌነይ ክሓተኪ እስከ ስምዒ፣ ንዕሞ፣ ንዕም ኩሉ ሞ ንግደፎ ስምዕኒ። እዚ ጥንስስ ብሓቂ ናይ ቢንያም? ኣነ ጎይታ፣ ኣነ ዶ ደቂሰዮም ነይረ? እሞ ናይ ቢንያም ድዩ ወላስ ምስቲ ኣቤል ድዩ ገለ ዝበሃል? መዳ፣ ትዛረቦ ዘለኻ ኣገባብ ግበረሉ። ኣነ ወላ ሓደ ዝፈልጦ የብለይን። ምስ ቢንያም ኣይረኣኹ ወላ ምስ ኣቤል ኣይፈለጥኩ። ኣይ፣ ኣይ፣ ብሌን፣ ኣይ፣ ክላእ፣ ኣይ፣ ትሕስውልና ኢኺ ደሊኺ እምበር ጽቡቕ ጌርኪ ትፈልጢ ኢኺ። ዝፈልጦ የብለይን እኮ ኢለካ። እታ ዝፈልጣ ሓንቲ ነገር ጥራይ እያ። እንታይ እሳ? ንሳ ኸኣ ሲሞና ንቢንያም ብጣዕሚ እያ ተፍቅሮ። ብፍቕሩ እኮ ጽልልቲ እኮ እያ ኣንታ መዳ። ምስ ኣቤል ከኣ ዝኾነ ርክብ የብላን። ኣይ! በጊዕ! ኣታ እንታይ ዓይነት በጊዕ ኣምጺአን? ውይ! እንታይ ደኣ ክብላ ክደልየን? ሃመመም ኢልኪ ትጥምትየን እንተኾንኪ፣ እንታይ ደኣ ክብላ ክደሊኺ? ኣነስ በጊዕ? በጊዕ እወ በጊዕ፣ ኮልኮል ዘይብልኪ ኮይኑ እምበር፣ በጊዕ ንፈረቓ ንበል። ኣቲ ንስኺ እኮ ወላ ክንሓርደኪ ተዝብላኺ ነይረን፣ ጥራይ ሳዕሪ ሃባኒ እምበር ጸገም የብሉን ምበልኪ ነይርኪ ማለት እኮ እዩ። በጊዕሲ ይብሉኻን እዮም። ስቕ በሊ፣ ስቕ በሊ፣ ስቕ በሊ። ወይ፣ ወይ። ደሓን፣ ደሓን፣ ንግደፎ። ሕጂ ቁም ነገር ንዕሙ ቁረብ እዩ። ብሌነ፣ ብሌነ፣ ኩሉ ረሳዓዮ። ስምዒ እንዶ፣ ብሌነ፣ ኩሉ ረሳዕ፣ ንግደፎ እሞ። ኣነሲ እዚ ናይ ሲሞና ጥንሲ ኦ፣ መዳ፣ ኣነ ዝፈልጦ የብለይን እኮ ኢለካ። ዝሩብን ዘይዝሩብን ከይተዛርበኒ። ቀደሙ ክንድዚ ሰዓታት ካብ መዓስ ምሳኻ ኮፍ ይብል። ኣንታ ክንደይ ፈንጎጽ፣ ፈንጎጽ። ክትፈልጢ መዳ ደኣ እሞ ወዲ ኣስመራ እኮ እየ፣ ከመይ ፈሓሒረ የምጽኣ ክርእየኪ እየ በሊ። ክትፈልጢ እዚ ጥንሲ ናይዛ መሓዛኺ፣ ናይዛ ከልቢ መሓዛኺ ኸኣ። ቢንያም። ኣብ ናይ መወዳእታ መንገዲ በጺሕና መስለኒ። ንግዜኡ ምስ ስድራይ ክጸንሕ እየ። ክንፋታሕ ኣብ ዘወዳእካሉ ግን መጸዋዕታ ኣምጸለይ። ቻው። ሄሎ። ኣቲ ሳምሪ ሓፍተይ፣ ኣነስ እንታይ ዓይነት ዕድል እዩ ዘለኒ? ኣብ ዘለኻዮ ጽናሕ፣ ክመጸኪ እየ። ሕራይ። ደሓን ዲኺ? ኣንቲ እንታይ እዩ እዚ ኩሉ ቦርሳ? ኣቲ ሳምሪ ሓፍተይ፣ ነብሲ ይገብረሉ ኢለ ክኸይድ ተበልኩስ ስቕ። ኦይ፣ ሕጅስ ነብሲ ይገብረሉ ኢለ ቦርሳይ ኣልዒለ ተተበገስኩስ ስቕ። ካልእ ተተደገምኩስ ስቕ። እውይ! ኣንቲ ኣብቲ ኣፍ ልቡ ደኣ ልቢ ኢሎም ማተሪያል ኣእትዮምሉ ከይኮኑ? ሳምሪ፣ ረኣይሞ እዚ ብምሉእ ገዛውትና። ክሳብ ኣብዚ ዝበጽሕ እኮ ክሳብ ሕጂ ዘይደወለለይ። ወይ ናበይ ኢኺ በለኒ፣ ገለ ይበለኒ፣ ስቕ በቃ። እውይ፣ እንታይ ግድኺ፣ ብንያምሲ ናይ ብልቡ እዩ ዘየፍቅረኒ። ኣነ እየ ዘይርድኦ ነይረ እምበር ንሱ ጠቕሊሉ ይፍቅረኒ። ሕጂ እሞ እሱ ግደፍዮ። ናበይ ኢኺ ወጺኺ ዘለኺ እሞ ካብ ገዛ? ናበይ ኢኺ ኢልክዮ? ገዛና ወላ ክኸይድ። ደሓን፣ ደሓን። እሱ እሞ ግደፍዮ፣ ምሳይ ክወስደኪ ኣነ። ገዛኹም? ገዛና እወ። ዋ፣ ገዛኹም ከምዚ ዓይነት ኩነታት ክፈልጥዎ የብሎምን። ኦይ፣ ስቕ ጥራይ በሊ። ምፍላጦም ዘይተርፍ እዩ። ቢነይ ጨኪኑ እዩ ሕጅስ። ሲሙ! ንስኺ ኢኺ ተጨክንዮ ዘለኺ፣ ሕራይ? ቢንያም ከምኡ ዓይነት ሰብ ኣይኮነን። ንስኺ ግን ዘይግበር ኢኺ ጌርኪ። ኣቲ ሳምሪ፣ ኣነ እሞ እንታይ ዘይገበርኩ? ኣጸሊልኒ እንድዩ። ዋ፣ እንታይ ክስኺ ንዓይ ከ ዘይትረድእኒ ኢኺ፣ ወደይ ናቱ ጥራይ ትሓስቢ። ተረዲኤክስ ከረድኣኪ እኳ ፍትና ኣለኹ። ናትኪ ጌጋ እዩ። እዚኣ ተቐበልያ፣ ሕራይ? ዘይግበር ኢኺ ጌርኪ። ንዕና ሕጂ ገዛ። ዓንደ፣ እንታይ ደኣ ክትገብር መጺኻ ናብዚ? እንታይ ክትገብር መጺኻ? ከም ሰበይ። ኣታ፣ ከም ሰበይ ክትብል ብድኽነት ተሰብሲብካ ዘለኻ ናብዚ ብኸመይ መን ከም ዘእቱ ርኢካ ኣብዚ? ንዓባ ንዓይ ደይኮነ ኣይትዛረበኒ? ዋ፣ እንታይ ደኣ ካልእ ትኾነለይ ደኣ እሞ ንዓይ ደኣ? ሕጂ ክነግረካ ሰሚዕ ስምዓኒ። እንታይ ስለ ዝደለኻ ኢኻ ጸዊዕካኒ ዘለኻ? ስማዕ እባ፣ ኣነ እኮ ከምቶም ኣብ ጸሓይ ቀንፈሰው ክብሉ ዝውዕሉ ሰባት እኮ ኣይኮንኩን። በዓል ስራሕ እኮ። ስራሕና ክንገብር ኣይንኽእልን? ኣነ እውን እኮ ብስራሕ እየ ደልየካ ናብዚ መጺአ ዘለኹ። ደዊልካ ክትጽውዐኒ ዝግበኣካ እኮ እየ ባዕለይ መጺአ። ኣይ፣ ዓንዲ ዕደ፣ ዓንዲ ዕደ። በል ክትፈልጥ ኣይተድልየናን ኢኻ። እቲ ጉዳይና ብኻልእ መገዲ ሰሊጥና ስለ ዘሎ ኣይተድልየናን ኢኻ። ካልኦት ዘይተሃመሉ ኸኣ ኣይትስእን። ወዲእና ኣለና። ኣይተድልየናን ኢኻ። ኣንታ ወይ ኣይተድልየናን ኢኻ፣ ኣይተድልየናን ኢኻ፣ ሰሊጠና ኣሎ ብኻልእ ኣይተድልየናን ኢኻ። ጽቡቕ። ኣነ ክሰልጠኩም እየ ዝደሊ። የቐንየልና፣ የቐንየልና። ናይዚ ኩሉ ኮለል ድበልክዎ ጻማይ ግን ሃቡኒ። ንኸኣ ካልእ ስራሕ ይሰርሕ ሽዑ። እንታይ ኢኻ ትብል? እንታይ ኢኻ ትብል? ጻማይ ሃቡኒ። እንተ ናይ ምንታይ ጻማ? ናይ ምንታይ ጻማ? እዋ። እቲ ጉዳይሲ ብኻልእ መገዲ ሰሊጥና ኣሎ እኮ ኢና ንብለካ ዘለና። ናይ ምንታይ ጻማ ትብል ኣለኻ? ጸማም ዲኻ? እዚ ኩሉ ኮለል ዝበልክዎ ከ ደኣ እሞ እንታይ ዓስቢ ኣለ? ኣታ፣ ዋይ፣ ኣታ፣ ኣንታ፣ እንታይ ኢኻ ጌርካ እስኻ? እንታይ ኢኻ እስከ ጌርካ? በታ መጻወቲት ቡቻ ትመስል ሞባይልካ ጌርካሲ ዝልለ ድዩ ኣይልለን ድዩ ሰብ ሒዝካልና መጺኻ? መን እዩ እቲ ሰብ ከማን ኮይኑ ይፈልጦ ኢና? ናቱ ዓስቢ ከማን ንስኻ ከመይ ዝበለ ታች ሞባይል ወሲድካ? ዋ፣ እዚ እኮ ሕሰቦ እሞ መቐስ ሒዝካ መጺኻስ መኪና ታሂብናካ ዝሰደካ ኣለና ማለት እኮ። ዋይ ዓንደ፣ ዋይ ዓንደ፣ ዋይ ዓንደ ብላሽ። እሞ ንስኻን መስፍንን ደኣ ንዓይ ተጻዊትኩምለይ ማለት እኮ እዩ። ዋይ፣ እንታይ ክንጻወተልካ፣ እንታይ ክንጻወተልካ ደኣ? ልክዕ እዩ። ካባኻ ዝሕባእ ነገር የለን። ነፋስ ኩዕሶ ኢኻ ትመስል። ግን ንሕና ነፋስ ኩዕሶ ርኢና ኢልና ኣይተጻወትናልካን። ካልእ ጉዳይ ዝዓጠና ኣለዎ፣ ካልእ ጉዳይ ኣለና። ሕጂ ግደፈና፣ በጃኻ ግደፈና። እንታይ እታ ደም ዘይጸገበት ቱዃ ንመስል? መን? ኣነ? ኣንታ እስኻ ወ፣ እስኻስ ቱዃን፣ ቱዃን። ኪድ ከማን ኪድ፣ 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 ከየንጥዓካ ከማን ኪድ። ኣንታ ኪድ ኣሎ። ጽቡቕ። ኣንዳ ክኣልመልኩም እንዴ? ኪድ፣ ኪድ። ክጻወተልኩም እንዴ? ኪድ፣ ኪድ። ሓስበላ እኮ እየ እዚኣ ክኣልመልኩም እየ። ኣንታ ዘይትኸይድ። ክኣልመልኩም እየ፣ ኣይገድፈኩምን እየ ኣነ። ኣንታ መን ኢኸ ናብዚ ከምዚ ተሓቢርዎ? ወይ ዓንደ። ኬብ ወደይ፣ ደሓን ዶ ኣምሲኻ? ጽቡቕ፣ ጽቡቕ። ደሓን ዶ? ስማዕ እንዶ ኬብ ወደይ። እንታይ ደኣ እዚ ክልተ ብኬርታት ጋሻ መጺና ነይሩ ድዩ? ሲሞና ንማማ መሓዛኣ መጺኣ ኣላ እንዶ። ሲሞና ንማማ ብሓዛኣ። ሓቅኻ ዲኻ? ሲሞና ናብዚ ገዛ መጺኣ ኣላ? ኣብ መደቀሲና ከማን ኣላ። ንዓሞ ቀልጢፍ ጽዋዓያ ነዲኻ። ጽዋዓያ፣ ጽዋዓያ ነዲኻ። ወይ ጉድ። ወይ ናቐት። መስፍን። እንታይ ኢኻ ኮንካ? ደሓን ዲኻ? ስምዒ እስኪ። እንታይ ድዩ ዕላማኺ? ብደምን ሽኮርያን ጋሕ ክብለልኪ ድልየትኪ? ሓላፊት ኣጊርኪ ንገርኒ፣ ዋላ በረኪና ባዕለይ ክሰትየልኪ። ኣይ፣ እታ መስፍነይ፣ እሞ ሓንቲ በረኪና ደኣ ትኣኽለካ ድያ? ዋ፣ በረኪና ክጭልጠልኪ? ዋ፣ እንድዒ፣ ባዕልኻ መምጽኢ ደርፊ። ሰብኣይ እንድሕር ኮንካ ከይነገርካኒ ዘይትገብሮ። እንታይ ክንጭዒ? ዝሕነቕ እንተኾይነ ነጊረኪ እየ ዝገብሮ ክትፈልጢ። ሳምራዊት፣ ክሕነቕ እኸይድ ኣለኹ እየ ክብለኪ፣ ደስ ከይብለኪ። ኣነ ኸኣ መስፍነይ መዓረይ፣ ንዓኻ ዝኸውን ገመሲ ኣብቲ ክሽነና ኣለካ፣ ኣለካ። ዶ? እዛ እናተመልሲ። በሊ በረኪና ኣይሰትን፣ ኣይሕነቕን። ንሱ እንድዩ ድልየትኪ፣ እምቢ፣ ኣይመውትን። ዋ፣ እንታይ ዲኻ ሰቲኻ ሎሚ ምሸት? እንታይ ማለትኪ እዩ? እንታይ ኢኻ ኮንካ ክንዲ ዝሃለውለው ትብል ዘለኻ? እንታይ ኢኻ ደሊኻኒ? ስምዒ፣ እንታይ ክትገብር ናብዚ ገዛ ኣምጺኽያ? ኣነ ምስኣ ከይርእየኪ ኢለክሲ ሒዝክያ ንገዛ መጺኺ? እንታይ ክገብር ነይሩኒ? ኣብ ጽርግያ ክገድፋ? እንድዒ፣ ፈይጠላ እየ መስፍን። ሰብኣያ ሰጎጓ እንታይ ክገብር ንስኺ ናብዚ ገዛ ኣምጺኽያ? ዋ፣ ስማዕ መስፍን፣ ሕጂ ቀስ በል። ምስ ከደት ዶ ክንዛረብ? ሰሚዕኺ ኣለኺ? ኣብ ሓዳራ ዘይእምን ሰብ ኣብዚ ገዛይ ክትሓድር ስለ ዘይደልያ ኣውጽያ። ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር ዓንዱ፣ ምክእኣል በቃ ሓዳር ትርጉሙ። ዘይትፈትሕዮ ቪያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። ንገዳደፍ ንደጋገፍ፣ ጌጋን ድኻምን ንጸናናዕ፣ ንሕና ንጽናዕ፣ እምነት ስሕታንን ንፋቐር ወ ንፋቐር፣ ንፋቐር። ነፍቅሮም እምበር ክንፈትሖም ዶ ኣይንፈትሖምን፣ ንቐርቦም እምበር ክንፈትሖም ዶ ኣይንፈትሖምን፣ ንሓቁፎም እምበር ክንፈትሖም ዶ ኣይንፈትሖምን፣ ንሓድገሎም እምበር።